ሕብረተሰብሲ ንብል ኢና። መጀመርያ ፕሪሚቲቭ ነይሮም፣ ብማንዋል ጥቀሙ፣ ብሕርሻ፣ ዘን ናብ ኢንዳስትሪ መፂኦም፣ ዳሕራይ ከዓ ናብዚ ደረጃ ናይ ግሎባላይዝድ እንዳኾኑ ከም ዝመፁ ይነግረና እዩ ታሪክ ማለት እዩ። ስለዚ እቲ ቀደም ፕሮዳክቲቭ ኣይኮኑን ስለ ዝነበሩ እዮም ናብ ኢንዳስትሪያላይዝድ እንዳኾኑ መፂኦም ንብል ማለት እዩ። ስለዚ ንሕና ከዓ ካብዚ ናይ ማንዋል ኣተሓሕዛ ዘሎ ናብ ናይ ካፒታላይዝድ ዝኾነ ወይ ከዓ ብማሽነርን ብቴክኖሎጂን ዝተሰነየ ስራሕ ንክንምዕብል ዝያዳ ፕሮዳክቲቭ ክንከውን ኣለና በሃላይ እየ። ስለዚ ኣብኡ ኢና ዘለና ኣብቲ ታሕቲ ማለት እዩ። ጭኻሮ ዝሕዝ ጭኻሮ ሕዝ፣ እቲ ማሽነሪ ዝሕዝካ ማሽነሪ ክሕዝ ኣለዎ በሃላይ እየ ማለት እዩ። ሕራይ፣ ሕራይ ተኸስተ። ክብርታት ክንብል ከለና ናይቲ ሕብረተሰብ ክብርታት እዩ። ካብ ድሕሪት ኢና ከዓ ንብገስ ክብርታት ክንብል እንድሕር ሕጂ ኮይና። ብዙሕ እንዲና ብዛዕባ ክብርታት ተዛሪብና። ካብአን ሕጂ ብዛዕባ ክብሪ ስራሕ ጥራሕ ንዛረብ ኣለና እዋ። ማለት እዩ። እዋ። ሕጂ ክብሪ ስራሕ ክንብል እንድሕር ኮይና ክብሪ ስራሕ ቅድሚ መግዛእቲ ዝነበረ ኣብዚ ሃገር፣ ዘይናትካ ዘይምድላይ ሰሪሕኻ ናይ ምብላዕ፣ እቶትካ ናይ ምምኽዕባት ባህሊ ኣብ ግዜ መግዛእቲ ከዓ ብፃዕቂ ናይ ረድኤት እዚ ንኽፈርስ ብዝተወጠኖ ውጥን መሰረት መንእሰያት ይኹኑ እትዮም ኣብ ገጠራ ዝነብሩ ብሓፈሻ ዋላ ኣብ ከተማ ንረድኤት ተጸበይቲ ብምዃኖም ናይ ስራሕ ባህሊ ጠፊኡ እዩ ጸኒሑ። ሕጂ ድሕሪ ናጽነት እዚ ሃጓፍ እዚ እዩ ተለቂቡ ኢና ክንብል ንኽእል ማለት እዩ። ሕጂ ድሕሪ ናጽነት ዝመጸ ናይ ስራሕ ተበግሶን ናይ ስራሕ ድሌትን ናይ ስራሕ ተወፋይነትን እንድሕር ርኢና ኣብ ዝሓሸ ብርኪ ኣለና ኢልና ክንዛረብ ንኽእል ኢና ማለት እዩ። ብመንጽር ድሕሪትን ቅድሚትን እንዳመዛዘና እንድሕር ክንሪኦ ክኢልና ማለት እዩ። እዋናዊ ጉዳያት ክህልወና ይኽእል እዩ። እዚ ኣብ ሃገርና ጥራይ ዘሎ ሽግር ኣይኮነን። ኣብ ዝኾነት ሃገር ዘጋጥም ብድሆታት ክፍተት ይህሉ እዩ። ናይ ስራሕ፣ ናይ ደሞዝ፣ ናይ ካሊእ፣ ናይ ካሊእ፣ ናይ ካሊእ። እቲ ንውልቂ ሰብ ዝምልከት ጉዳይ ማለት እዩ። ብእትዋት ናይ ሃገር ክትሪኦ እንድሕር ኮንካ ግን፣ ኤርትራ ካብተን ከባቢኣ ዘለዋ ዝሓሸት እቶት ኣለዋ እምበር ዝተሓተ ብርኪ ኮነትን ሒዛ ትኸይድ ዘላ። ብውልቂ ክንዕቅኖ እንድሕር ኮይና ኣነ ከም ውልቀ ሰብ ኣብቲ ዝሰርሖ ዘለኹ ስራሕ ዝኣክል ክፍሊት ኣይክፈለንን ኣሎ። እወ፣ ምኽንያቱ ናይቲ ሃገር ሃጓፍ ሸፊነ ይኸይድ ስለ ዘለኹ ማለት እዩ። ሕጂ እዚ ብመንጽር ድሒርን ቅድምን ኢልና ኣነጻጺርና እንድሕር ርኢናዮ ባህሊ ስራሕ ዓብዩ ኣሎ ኢልና ክንዛረብ ኢና ንኽእል። ምኽንያቱ ሎሚ ኣብ ስራሕ ምምህርና ውዒሉ ኣብ ተወሳኺ ስራሕ ዝውዕል ሰብ መሊኡ ኣሎ ማለት እዩ። ቅድም ተርኢናዮ ኣብ ከምዚ ዓይነት ናይ ክብሪ ቦታ ዝነበረ ሰብ ትሕት ኢሉ ሰሪሑ ናይ ምእታው ባህሊ ኣይነበረናን ማለት እዩ። ሕጂ እዚ እንድሕር ከነማዕብል ክኢልና ሓደ ሰብ ክልተ ሰለስተ ስራሕ ኣኻዕቢቱ ሓደ ነቲ ናይ ሃገር ዘሎ ምዕባሌታት ከረጋግጽ ይኽእል እዩ። ክልተ እቲ ናይ ውልቁ ሽግር እውን ክሽፍን ይኽእል እዩ በቲ ክልተ ሰለስተ እብረ ዝሰርሖ ዘሎ ማለት እዩ። ኣብ ኤውሮፓ እንድሕር ከይድና 18 ሰዓት ሰሪሖም፣ 16 ሰዓት ሰሪሖም እዩ። ናትና ስራሕ 6 ወይ 8 ሰዓት እየን። ድሕሪ እተን 8 ሰዓት ክንድቅስ ኢና ንሕልፈን ወይ ከዓ ገለ ገለ ሰባት ኣብ ምጽሓፍ ኣብ ካሊእ ካሊእ ንውልቆም ዘኻዕብትሉ ስራሓት ክህልዎም ይኽእል እዩ ማለት እዩ። ዋላ እቶም ናይ ውልቂ ነጋዶ ድሕሪ ሰዓት 8 ኮ ዝኽፈት እንዳ ድኳን የለን። ሕጂ እተን ዝሰርሕወን ሰዓታት ውስናት እየን ማለት እየን። ሕጂ ነዚ ኢና ንበትኮ ዘለና። እንድሕር እዚ ኣተሓሳስባ እዚ ካብ ነፍሲ ወከፍ ሰብ እንዳለገሰ ዝኸይድ እንድሕር ኮይኑ ናይ ኣፍራይነትን ናይ ተወፋይነትን ናይ ምስራሕ ድሌትን ከዓ ይዓቢ ኣሎ ማለት እዩ። ነፍሲ ወከፍ መንእሰይ ሎሚ እንድሕር ርኢናዮ ኣብ እንዳ ሻሂ ይሰርሕ፣ ኣብ ካሊእ ጉልበታዊ ስራሕ ይሰርሕ፣ ኣብቲ ካሊእ ካሊእ ስራሓት ለቓቒቡ እንዳሰርሐ ህይወቱ ክመርሕ ይፍትን ኣሎ ማለት እዩ። ስለዚ ናይ ስራሕ ባህሊ ዓብዩ እዩ ክንብል ንኽእል ኢና። ብመንጽር ዝኽፈለና ክንዕቀኖ የብልናን። ብመንጽር እቲ ኣብ ባይታ ንሰርሖ ዘለና እንተርኢና ግን ለውጥታት ነርኢ ኣለና። ብመንጽር እቲ ነፍርዮ ዘለና ኸ? ብመንጽር እቲ ነፍርዮ ዘለና እውን ፍርያምነትና እኹል እዩ ማለት እዩ። ምኽንያቱ ካብ ደገ እንዳመፀ ንዕንገሎ ኣይኮናን ዘለና ኣብዚ ዘለና ማለት እዩ። ምስቲ ዝድልዮ፣ ምስቲ ጸላእትና ዝደልይዎ ኩሉ ነገራት ብእገዳ ብገለገለ ዕጉት ዋላ ይኹን ብሳላ ጻዕርን ተወፋይነትን ናይዚ ህዝቢ እዚ ግን ዝኾነ ተጸባይነት ከይረኣየ ተበቲኹ ብጥሜት ከይሞተ ይቕጽል ኣሎ ማለት እዩ። ስለዚ እቲ ጻዕርን እቲ ኣታዊታት ወይ ኣበርክቶ ናይቲ ህዝቢ ንቐስ ኢሉ ወይ ከዓ ዓቕሙ ክኢሉ ብውሱን ነገር ክኸይድ ኣኽኢልዎ ኣሎ ኢልና ክንዛረበሉ ንኽእል። ከይተጸግዐ፣ ከይተጎዝጎዘ ከይዳ። ከይተጸግዐ፣ ረድኤት ከይተጸበየ፣ ናይ ዝኾነ ክስታይ ተንበርካኽነት ከይሃለዎ ነብሱ ክኢሉ ይኸይድ ኣሎ። ንኣብነት ክንወስድ ኢራቅ እንድሕር ወሲድና ሲ ሃብታም ሃገር እያ። 10 ዓመት ኣብ እገዳ ምስ ጸንሐት ፈራሪሳ ናብዚ ሕጂ ዘላቶ ደረጃ እያ በጺሓ። ንሕና ምስቲ ዝጸናሕናዮ እንድሕር ኢና 16 ዓመት ኣብ ኲናት ኣለና ማለት እዩ። ተደመሮ እገዳ፣ ተጻብኦታት ገለገለ እንድሕር ኢልና ከም ሃገር ግን ኣይፈረስናን፣ እኩባት ኮይና ብደረጃ እቲ ሒዝናዮ ዝንልና ክብርታት ንኽንቅጽል ከኣ ክኢልና ኣሎ ማለት እዩ። ስለዚ ክብርታት ናይቲ ሕብረተሰብ ኣነኣኢስካ ዝረኣይ ኣይኮነን። ናይ ኩሉ እኩብ ክብርታት እዩ ከኣ ንሓንቲ ሃገር ኣቑሙ ከኺዳ ዝኽእል። ብውልቂ እንድሕር ርኢና ከምዚ ሕጂ ገለገለ ዘረባታት ዘሎ በብውልቅና ገለ ሃጓፋት ክህልወና ይኽእል እዩ። እቲ ሓደ ኣዝዩ ሃፍቲሙ ኣሎ፣ እቲ ሓደ ከኣ ኣዝዩ ትሒቱ ኣሎ። እሱ ግዜ ዘመዓራርዮ ጉዳይ ስለ ዝኾነ ምስ ክብርታት ኣሳኒኻ ወይ ኣጣሚርካ ክትገልጾ ዝከኣለሉ ጉዳይ ኮይኑ ኣይረኣየንን እዩ ንዓይ እየ ዝብል ማለት እዩ። ሕራይ ጽቡቕ። ክብርታት ክንብል ከለና ኣዝዩ ብዙሕ እንድዩ። እዚ ክብሪ ስራሕ ከኣ ሙሉእ መዓልቲ እውን ከዛርበና ዝኽእል እዩ። ስለዚ ዋላ እኳ እቲ ዝኣክል ግዜ ኣይንሃቦ ነዚ ናይ ክብሪ ስራሕ፣ ብዝተኻእለ መጠን ብኩሉ ሸነኻቱ ተራእዩ ወይ ተገሊጹ ኣሎ ክንብል ንኽእል። እቲ መሰረታዊ ግን ምንጭን ምስጢርን ዓወት ስራሕ ምዃኑ፣ ስራሕ ዕጥቅና፣ ስራሕ ድርዕና፣ ስራሕ ዋሕስ መጻኢናን ቀጻልነትናን ነቲ እንደልዮ ወይ ክንጭብጦ እንደሊ ራእይ ዘተግብር መሳርሒ ምዃኑ ኣሚንና ክንሰርሕ ከም ዘለና እዩ እቲ ሓፈሻዊ ኣብዚ ዘሎ ርእይቶ። በየናይ ኣገባብ እንታይ ዓይነት ሜላ ንኽተል ከኣ ብዙሕ ርእይቶታት ተዋሂቡ ስለ ዘሎ ንትግባሪኡ ኩላትና ክንዕጠቕ ክንብገስ ድልውነትና ክነረጋግጽ ኣለና ማለት እዩ። ስለዚ ምስኡ ኣብ ዝተኣሳሰር ካልእ ክብርታት ክንሰግር ከም ሕብረተሰብ ንሕና ሓደ ካብቲ መለለይና እቲ ምክብባር፣ ምትሕግጋዝ፣ ንሓድሕድካ ዘለካ ስኒት፣ ፍቕሪ፣ ሓወይ ሓፍተይ፣ እዚ ሓደ ካብቲ ጥምረትናን ንሓድነትና እውን ምስጢር ዝኾነ ወይ መበገሲ ዝኾነ ነገር እዩ ማለት እዩ። ኣብ ሓድሕድና ፍቕሪ እንተዘይሃሊና ሓድነት ስቕ ኢሉ በይኑ ዝመጽእ ነገር ኣይኮነን። ምስ ጎረቤትካን ከባቢኻን ካልእን ተኸባቢርካ እንተ ደኣ ዘይትኸይድ ኮንካ። ስለዚ ሓደ ካብ መለለይታትና ተደጋጊሙ እውን ዝጥቀስ ዝነበረ እዚ ምክብባርን ምድግጋፍን ምትሕግጋዝን እዩ። ኣብዚ ኸ ከመይ ኣለና? ተመላላእቲ ዶ ኣለና? ተደጋገፍቲ ዶ ኣለና? ተፋቐርቲ ዶ ኣለና? ንሓደ ኣጸጋሚ ነገር ብናይ ሓባር ዝላ ከም ንሰግሮ፣ ብናይ ሓባር ውሳነን ስራሕን ትግባረን ናብቲ ንደልዮ ከም ንበጽሕ ኣሚንና ተደጋጊፍናን ተኸባቢርናን ዶ ንኸይድ ኣለና? ነቲ ዝወሃበና ቦታን ሓላፍነትን ብዝግባእ ተጠቒምና ዶ ንሰርሕ ኣለና? ንከባበር ዶ ኣለና? ኣብዚ ሕጂ ከመይ ኣለና? ኣብ ኩሉ እቲ ሓባራዊ ጥምረትና ማለት እዩ። ሕራይ መንእሰይ። መጀመርታ ስመይ ስዕድ ዓብዱልዋስዕ ይበሃል። ካብ ዞባ ደቡብ ንኡስ ዞባ ሰንዓፈ ማለት እዩ። ኣነ ኣብዚ ክብሎ ደልየ ዘለኹ፣ እወ፣ ተደጋጊፍና ንኸይድ ኣለና። ንሕና ከም ኤርትራውያን ሲ ተደጋጊፍና እንተ ደኣ ዘየለና ኮይናስ ኣይምሃለናን፣ ምስቲ ባዕዳውያን ዘለውና ማለት እዩ። ተዘይንደጋገፍ ከኣ ኣብዚ ኣይምሃለናን። ሓሳባትና ኩሉ ጥምረትና ርኢካስ ተደጋጊፍና ንኸይድ ኣለና። ተደጋጊፍና እውን ክንከይድ ኢና። ዕላማና ከኣ ከም ንበጽሖ ስለ ንኣምን ኢና ንሰርሕ እምበር፣ ዕላማ እንተዘይህልወና ነይሩስ ምስራሕ ኣይመገደሰናን በሃሊት እየ። ከም ኩሉ ከኣስ፣ ከም ኩሉ ኤርትራዊት፣ ከም መንእሰይ ከኣስ፣ ሎሚ ዘይሰራሕኮ ጽባሕ ከም ዝሰርሖ ወይ ድሓር ከም ዝሰርሖ ይኣምን እየ። እቲኦም መናእሰይ ዘሕልፉለይ ዘለዉ፣ ኣነ ከም መንእሰይ ሎሚ ሸንጊሎም ዘለዉ ማለት እዩ። ንሶም ዘጽንሑለይ ሓድነትን ምድግጋፍን ከም ዝሰርሐሉ ይኣምን እየ። ንሰርሐሉ ኢና፣ ንደጋገፍ ኢና በሃሊት እየ ኣነ ማለት እዩ። ጽቡቕ። ሕራይ። ኣነ ንደጋገፍ ኣለና እየ ዝብል። ምኽንያቱ ንሕና ከም ኤርትራውያን ታሪኽና ንፈልጥ ሰባት ኢና። ከምዘን ካልኦት ሃገራት ብድጎማ ወይ ብምጽወታ ናጽነት ዘምጸና ኣይኮናን። ልዕሊ 100,000 ስዋኣት ከፊልና ዘምጸናዮ ሃገር ኢና። ነዚ ዕላማ እዚ ደስ ኢልና ኣይኮነን ሳሕል ወጺና። ግን ክሓልፈልና ከምዚ ኢልና ቀሲንና ክንነብር ከም ሃገር ከኣ ሃገር ክንከውን ስለ ዘድልየና ኢና በረኻ ወጺና። ነዚ ነገራት እዚ መን ኣብ ዓለም ሙሉእ እስኪ ንስዋኣታስ ከም ስዋኣት ዝዘከረት ሃገርስ መን እያ? ክንየት መዋቕር ገዲፋ። ኣብዚ ግን ይውሓድ ይብዛሕ ህዝብን መንግስትን እንዳተደጋገፈ ኣብ ውሽጢ ዘሎ ናብ ደገን ንስድራ ስዋኣትን ደቂ ስዋኣትን ካባና ንኸይሓስሞም፣ ካባና ንኸይከፍኦም፣ እዚ ሓደ ካብቲ ናይ ምድግጋፍ ባህሪ እዩ። ስለዚ ንሕና ከም ኤርትራውያን ኣማጻጽኣና ስለ ንፈልጥ፣ ንንበጽሖ ዕላማ ኸኣ ብጽቡቕ ጌርና ስለ ንርድኦ፣ ኣብቲ ናይ ምድግጋፍ መዳይ፣ ዋ፣ ኣነ ላዕሊ ኣለና ምበልኩ። ኪንኡ እንተኸይድና ኸኣ ካልኦት ዓይነት ሰባት ክንከውን ኢና። ቦ፣ ካልእ እስኪ ምናልባት። ሕራይ። ሕራይ፣ ኣነ እንታይ እየ ክብል ደልየ፣ ኣብዚ ሕጂ ዘለናዮ ከመይ ኣለና እንዲና፣ ጽቡቕ ኢና ዘለና። እወ ልክዕ፣ ኤርትራ ኣልሓምዱሊላህ ናጻ ካብ ንወጽእ 23 ዓመት ጌርና፣ 23 መዓልቲ ኮይኑ ይረኣየና ኣሎ። ጥምረትን ሓድነትን ፍቕርን ስለ ዘለና፣ ብማንም ነገር ስጋብዛ ሰዓት እዚኣ ኣብ መንጎና ዝመጽእ ወይ ዝኣቱ ከም ዘየለ እየ ዝኣምነሉ። ጽቡቕ ከኣ ንኸይድ ኣለና እየ ዝብል። ምኽንያቱ ኣብ ደገ ዘለዉ እውን እቲ ንደገ ምኻድ ሕጂ ኣይኮነን ተጀሚሩ፣ ካብ ቀደም እንዲ፣ ካብ እንግሊዝ ጀሚሩ ናይ ምፍልላይን ናይ ምቅታልን ዝተፈላለየ ግፍዕታት ምስ ገበረ እንድዩ ካብ እንግሊዝ እንዲ ጀሚሩ እቲ ምኻድ። ከምቲ ታሪኽ ንሰምዖ ኣነ ካብ ሃይለ ስላሴ ኣርኪበ። ካብ ሃይለ ስላሴ ክሳዕ እዛ ሰዓት እዚኣ ግን ርኤ ከምዚ ሕጂ ዘለናዮ ራህዋን ጽቡቕ ንፋስን ጽቡቕ መናብሮን ፍጹም ኣይሓልፍናን። ህዝበይ እኮ ክዳና ከየውፅእታ ትሓድር ነራ። ኣብዚ ሕለ ዘለናዮ ግን ኣሕዋትና ቀያሕቲ ከፊልና ጽቡቕ ኢና ዘለና። ከምቲ ንሕና በሪህልናን ጽቡቕ ዘለናዮም ከኣ እሳቶም ኣብ ገነት ረቢ ጽቡቕ የስፍሮም፣ እቶም ክርስትና፣ እቶም ምስልምና ከኣ ንጀና ረቢ እትዎም። ንሕና ድማ ከመይ ንኸይድ ኣለና መንእሰይ እንተ ደኣ ኢልና፣ መንእሰይና ዝሰርሕ ኣሎ። ሕጂ እታ ናይ ስራሕ ሰጊርናያ እንዲና። እወ። ከምዚ ጠቕሶ ዝጸናሕካ፣ እወ። ዋጋ ሳላ ዝተኸፍለ፣ ነብሶም ዘይኮነ ሃገሮም ብዘቐደሙ ብሉጻት ነዚ ክብሪ እዚ ረኺብናዮ ኣለና። ረኺብናዮ። ኣስተርሒና ንድቅስ ኣለና። እወ። ኣስተርሒና ጥራሕ ድና ንድቅስ ዘለና፣ ንሓድሕድና እውን ንደጋገፍ ኣለና። ንሓድሕድና እውን ንጽጉም ንረድእ፣ ንዝተሸገረ ንሕግዝ፣ ካባና ዝድለ ዘበለ ንኻልኦት ነማልእ ዶ ኣለና? ንከባበር ዶ ኣለና? ነማልእ። ከም ውጽኢት ናይቲ ዝተኸፍለልና ዋጋን ንነብሮ ዘለናን። ንሕና ልክዕ ከምቲ ናይ ቅድሚ ሕጂ እሳቶም ዝሓልፍዎ ልክዕ ሕጂ እውን ንሕና ነደ ስዉእ፣ ነቦ ስዉእ፣ ንዝኾነ ኣብ ከተማ ዝቕመጥ እውን እንታይነቱ ደሃይ ክንፈልጥ ዘለናዮ ረቢ እዩ። ኣነ ንኽፍቶ ኢለ ከምዚ እኒኣ ንገብር ሓሻ ከምኡ የብልና ንሕና። የማነይቲ ኢድካ ትባ ጸጋመይቲ ኢድካ ኣይትረኣያ እያ። እዚ ንገብር ተለና ፈኽራ ዋጋ ብሉን። ሳላ ከምኡ ዝኾንና ድማ ስጋብ እዛ ሰዓት እያ 23 ዓመት ገርና ድማ ንደቅናን ንኣሕዋትናን ንዑ ንሞት ክይዱ እንዳበልና ኣልሓምዱሊላህ ኣብ ጽቡቕ ኢና ዘለና። ብተወሳኺ ኣብዚ ሕጂ መንግስቲ ዑና ዝኾነ መሳርያ እዩ ጎቲቱ መፂኡ፣ ሕጂ መፂኡ መንግስቲ ኤርትራ እምበር ጎቲትዎ ዶ ከይነበረ ኣብ ሓራይ ክሃድም ከሎ ዝጎቶ ነበረ እምበር ኣብ ክሳዱ ዝሰቐሎ ኣይኮነን። መንግስትና ሲ በረኻ ከሎ ጀሚርዎ እቲ ስራሕ መስርሕ ኣብዚ መፀ ከዓ የዐርዩ ኣብሪህዎ፣ ኣብዚ መፀ ከዓ የዐርዩ ህዝቢ ከዓኒ ብክልተ ኢዱ ከዓ ደጊፍዎ። ፅቡቕ ኢና ዘለና። ምክንያቱ እንታይ ኣሎ ዝተረኣየ ተረኣልካኒ እስከ ይፈር ንገርገራ እስከ ኸይድ ብፃሕ እስከ ረኣይ እዚ ኩሉ ሰራዊት ሳንጡ ተኸልኪሉ ኣብ እንዳ ኣውቶቡስ ድዩ ንስመራ ናብ በቦትኡ ክኸይድ ከሎ ምርኣዮ። ሓድነት ስለ ዘለና፣ ፍቕሪ ስለ ዘለና፣ ኣሕዋትና ስለ ዝኸፈልና ናይ ግድን ፃባ ሓንቲ ላምን እቶት ሓንቲ ግራን ኮይና ንኸይድ ኣለና። ንመጻኢ ግዜ ድማ እንሻላህ ላዕሊ ክንከውን እየ ዝምነ። ሓቢርና ድማ ንሪኦ ግበረና። ጽቡቕ። ሕራይ እስኪ ዕድል ይሃብናዮም እንተልዮም ክንርኢ። ሕራይ። ሕራይ፣ ኣነ እንታይ እየ ዝብል፣ ናይ ብሓቂ ምክብባርን ሓልዮትን እንተዘይህልወና ነይሩሲ፣ እዚ ዝሓለፍናዮ ጽንኩር ኩነታት ኣይምሃለወን ኢልና ነይርና። ዓንተወይ እውን ምናልባት ምስታ ኣርእስቲ ናይ ስራሕ ተደሚራ ትግለጽ ስለ ዝነበረት እምበር፣ ካልኦት ሃገራት ክበጽሖ ዘይክእላ ኢና ንሕና በጺሕና ኢልና። ንሕና ኣዝዩ ባህላዊ ክብርታት ኣለና፣ ሃገራዊ ክብርታት ኣለና። እቲ ባህላዊ ክብርታት ኣብ ወፈራ ዝተሓጋገዝ ህድሞ ምስራሕ ድዩ፣ ዓጺድ ድዩ፣ ጻህያይ ድዩ፣ ዘለዎ ንዘየብሉ፣ ከምቲ ዝበሃል፣ ጭዋ ባህሊ፣ እቲ ሓደ ከይረኣየካ ናቲ ሓደ ምሃብ። እዚ ዝሓለፈ ጽንኩር ናይ ደርቂ ይኹን ናይ ዘጋጠመና ተጻብኦታት፣ ኣነ ናይ ብሓቂ ኣሎ እየ ዝብል። ከምኡ እንተዘይህሉ ነይሩ ከዓኒ፣ እዚ ህዝቢ እዚ፣ እዚ ሃገር እዚ፣ ኣብ ደገ ከይዱ ዘሎ ዝተሓጋገዝ ዘሎ ህዝቢ ዝጥወር ዘሎ፣ ከይዱ እውን ኣነ ኣብ ኤውሮጳ ኣለኹ፣ ጽቡቕ እነብር ኣለኹ። ብዛዕባ ኣብኡ ዘሎ ሕብረተሰብ ናይ ኤርትራ ኣይርስዖን እየ ኣይብለካን እዩ ዝኾነ ኤርትራዊ ማለት እዩ። ከይዱ ሓላፍነቱ ፈሊጡ ምክብባር እዩ። እዚ ሓደ ካብቲ ክብርታትና እዩ፣ ወይ ከዓ ምክብባር ንገብሮ ዘለና እዩ ማለት እዩ። ኣበይ ገዲፈዮ ሕብረተሰበይ፣ ኣበይ ገዲፈዮ ሃገር፣ ኣበይ ገዲፈዮ ኣቦይ ኣደይ ኢሉ ኣብቲ ዘለዎ ከምቲ ዝበልዎ ልዕሊ 18 ልዕሊኡ ስራሕ ሰሪሑ እንድሕር ደኣ ናብዚ ዘሎ ባይታ እዚ ጠሚቱ ኣብኡ ከዓ ዘለዎ ሓድነቱ መንነቱ ነቲ ዝወልዶ ዘሎ ኣብ መሬት ኤውሮጳን ኣሜሪካን ዝተወልደ ቆልዓ ከይተረፈ ቋንቋ ኣዲኡ ክመሃር ክኽእል ከሎ ከም ዘለዎ ክከባበር ክኽእል ዘለዎ ይገብር ኣሎ ኤርትራዊ። ብሓፈሻ ጀነራል ክንዛረብ እንተኾይና ማለት እዩ። ስለዚ ኣነ፣ ምናልባት ንኣሽቱ ነገራት፣ ምስ ግዜ ዝረኣዩ ገለታት፣ ክህልዉ ኣይኽእሉ ንኾን ብሎም፣ ግን መግለጺና ኢሎም ኢለ ኣነ ኣይገልጾምን እየ ማለት። ፐርሰንተጅ እንተ ደኣ ርኢናዮ ክንደይ ሚእታዊት ንሕና? ኣነ፣ ልዕሊ ዝኾነ ይኹን ነገር ዝለዓለ ሚእታዊት፣ ኣሎ፣ ምክብባር ኣሎ፣ ተሰጊሩ ከኣ ንሱ ወፈራ ኣሎ፣ ምትሕግጋዝ ኣሎ፣ ኣብ ባህልና ዓቢ ኣብ ምክብባር ኣሎ። ትሕትና ጌርካ ኣቦይ ኣደይ ኣብ ምብሃል ኣሎ። ስለዚ ሓደ ካብቲ ክብርታትና እቲ ዝዓበየ ምክብባር እንተዘይህሉ ነይሩ እውን ነቲ ደሊናዮ ዘለና ሓዲድ ወይ መስመር ክቕጽል ኣይምኽኣለን ነይሩ። ስለዚ ኣለዎ እየ ዝብል ኣነ ብወገነይ እውን። ጽቡቕ። ራይት፣ እስኪ። ኣደ ዝጠመየት ከምዚ ዝበሎ ዝሓወይ ለይቲ ለይቲ ክዳን ክህቡ ኣብ ንገብሮ መጽናዕትና ማለት እዩ፣ ከም ሚኒስትሪ ዕዮ ኣብ ንገብሮ መጽናዕትና ኣብ ዝኸድካያ ገለ ሓጊዝኒ ዋላ ይበሉ መስገኖ ንሓምዲላህ ከምዝን ከምዝን ተሓጊዘ ገለ እዚታት ከምዚ ዝበልዎ ካብ ደገ ዓለም ኮኒናሃና እኮ እያ ንዓና ኮኒናሃና እያ። ብኸመይ ገይራ ስድራ ቤት ስዋኣት ሓሙሽተ 12 ዝሕዙ ዘለዉ ሓድነትን ጥምረትን፣ ምትሕልላይን ምትሕግጋዝን ኣነ በይነይ ክበልዕ ኣይብልኒ። ኩሉ ህዝቢ ኤርትራ ስድራ ቤት ስዋኣት ንበሎም ንሰምዖ ኣለና ብማዕከናትን ኣባና ውሽጥና ዘለዉ ስድራ ቤትና ክንርኢ ከለና ከምቲ ዝድለ ዳ ኣይኮነን እምበር ነፍሲ ወከፍ ስድራ ቤት ስዉእ ዘይበጽሖ የለን ክብል ይኽእል እየ ኣነ። ልክዕ እዩ። ጽጉማትና ብኸመይ ይኸዱ ኣለዉ? ካብ ህዝብን ካብ መንግስትን ዝተዋጸ ገርና ኢና ንኸይ ዘለና እምበር ኣብ ጽርግያ ዝልምን ክልተ ሰለስተ ብቁጽሪ እዮም ዝኾኑ። እዚ ግን እወ፣ እወ፣ ነቲ ጽቡቕ ብጽቡቕ ክኸይድ ኣለዎ። እቲ ቁርቁር ሃጓፋት ዘሎ ከዓኒ ከም ህዝብን ሃገርን ክንነብር እቲ ዝተርፈና ክንምልኦ ኣለና። መን መራሕትና ዘለዉ ኣብ ታሕትን ላዕልን ንሕና ከኣ መንእሰያትን ክንድግፎን ክንሕይሎን ኣለና። ስለዚ መን ንሕና ኢና። ኣብ ዘለዉ ህዝቢ እውን ኣብ ውሽጥን ደገን ዘለዉ ብኸምዚ ሓድነትናን እዚ ምድግጋፍ ኣሎ እዩ ክብሎ ዝኽእል 100 ካብ 100። ከምዚ ዓንታ ክስታይ ግን ኣብታ ናይ ምውርራስ ዝበሃል ግን እወ፣ እወ ኢልና ክንሓልፍ ከምዚ ወዲ መናብሮን መሓሪ ፖሊስ ዝበሎ እንተ ደኣ ሓቂ ኮይኑ ልክዕ ክቕጽል ኣለዎ። እተን ሓደ ሓደ ጣውላ ናይ ውልቆም ገይሮም ዝኸዱ ዘለዉ ሰባት ግን ኣነ እወ ኢለ ክኸይድ ዘይክእል ነቶም ኣባላት ሃገራዊ ኣገልግሎት ዲና ዘለዉ ነቶም ዘይረእይዎ ስጋብ ሕጂ ጸብጻብ ክሰርሑ ወይ ክንዱ ክትክኦ እንድሕር ኮይኖም ዘይክእሉ ሰባት ዘለዉ ስቕ ኢልና ክንከይድ ስለ ዘይንኽእል እዞም ከምዞም ሰባት እዚኦም ሓቅነት እንድሕር ኮይኑ ከምኡ ክገብር ኣለዎ በሃሊ እየ ኣነ። ኣብዚ ሚኒስትሪታትን ኣብ ካልእን ዘለዉ ጉድለታት ብዙሕ ኣሎ። ኣይተረዳእትንን እዛ ዳሕረወይቲ ዝበልካዮ። ኣብዛ ናይ ምውርራስ ዝበሃል፣ ብሓላፍነት ደረጃ ብጽፍሒ ሒዞም ኣለዉ ዝበሃሉ ከምኣቶም ክኾኑ ኣለዎም እዞም ዝተረፋ እየ ዝብል ኣነ። ምኽንያቱ ዘይፈልጥዎ ስራሕ ኣለዉ። ፍቐዱ ኣብ ጽርግያ ዝውዕሉ ኣለዉ ክንብል ንኽእል ኢና። ስለምንታይ መንግስቲ ንኽሰርሑ ስራሕ ልምዲ ወሲዶም ሓላፍነት ክርከቡ ተባሂሉ እዩ ተመዲቦም ዘለዉ እሞ እዚ ሃጓፋት ኣሎ ሓደ ሓደ ምናልባት ባዕሎም ክዛረብሉ እውን ይኽእሉ እዮም። ኣነ ብዝረኣኽዎ ማለት እየ። ሓላፊ ወዲ መናብሮ እንተ ደኣ ለይቲ ሰዓት 7 ኣትዩ ናህቱ እየ ኣነ ክብል ዝኽእል። ሓለፍቲ ግን እንተ ደኣ ገለ ነገር ሰዓታት ኣብ ዘይ ቤት ጽሕፈቶም ዘይርከብሉ እንተ ደኣ ኮይኖም ኣነ ኣብዚ ቁሩብትለይ ስክፍት ኣለኒ። ንህዝብና ከነገልግሎ እቲ ናይ ቁጠባ እቲ ናይ ካልእ ናቱ ኣለዎ። ምኽንያቱ መንግስትናን ህዝቢ እንድሕር ርሂዎ ትኡ ዘለውን፣ ክርህዎ ግቡእ እዩ። ግን ኩሉ፣ ብክስታይ ብምጽማም እዩ ዝኸይድ ዘሎ። ከምዚ ሓደ ግዜ ኣብ ሳዋ ጀነራል ስብሓት ኢፍሬም ዝበሎ ነታ ምጽማም ሲ ክትጽመም ኣለና ዝበላ ዝኾነ ሰብ ተጸሚሙ ዘይወግሓሉን ዘይሓብለሉን የለን። ክንጽመም ኣለና በሃሊ እየ። ሓለፍትና ግን ብዘይ ቀልዓለም እቲ ከውርሱ ኣለዎም ጸጽቡ።